ጓል ተኸደት ጓል ትመጽእ። ተረዳሃኒ? ገዲድካ ዝመጽእ ፍቕሪ የለን። ባሕ በላ እታ ወዲ፣ ጓል ተኸደት ጓል ትመጽእ። እዚ ገይ ሰብ እባ በጃኹም ብሎክ ግበሩለይ ንዓይ። ባንዴራ ተኸዲንካስ ምስቲ ሒዝካስ ኣነ ሃገራዊ እየ። ሓውኻ ምናምን ኮይነ እንታይ ክገብር? ዳዊት ኩዊን፣ ዳዊት ኩዊን ጸሓፉ እስከ ኣብዚ ገዛ ኩላኹም። ዳዊት ኩዊን ጸሓፉ። ንዓይ። ተሃርመይ ኣገለ ከኣ በሃል ኣሎ። ሕሜታ እዩ ግን። ከምዚ ላይፍ ንዓ ዕጸዋ ክትብላ ሕንቕ ኣቢላካ ቁሩብ። ንሳ እያ ከምዚ ተሃርመያ። ሓደ ሓደ ከኣ ዌልካም ቱ ሲንግል ይብሉኒ ኣለዉ። ዝገበርካ ጌርካ ናብዛ ምውቕቲ ሓዳር ይምለሰኒ። ኣነ ባኻ እየ ተስፋይ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እንሆ ሎማዓንቲ እውን በቲ ልሙድ መልክዕ ሓዱሽ ቪድዮ ሒዘልኩም መፂአ ኣለኹም። እዚ ናይ ሎማዓንቲ ቪድዮ ዝምልከት ጉዳይ ዲኑን ጉዳይ ዴቭን እዩ ማለት እዩ። መን ጠለመ መን ከድዐ እዩ ኮይኑ ዘሎ። ተፋቒሮም እያ ንሰምዕ፣ ተፋቲሖም እያ እዩ። ተፋቲሖም እያ እኳ ንሕና ብዙሕ ኣይንሰርሓላን። ስነ ጥበባዊ ነሽነሽ እንተዘይሰሪሕላ ግን ንሰርሓላ ኢና ሓደ ሓደ ግዘ ማለት እዩ። ጋዜጠኛ ነሽነሽ እያ ትምልከት እዛ ጉዳይ እዚኣ። ብዝኾነ ከም ቀልዲ ኣቢለ ሓደሽቲ ዝኾንኩም ነዚ ቻነል እዚ ሳብስክራይብ ምግባርኩም ኣይትረስዑ ክብለኩም እየ ዝደሊ። ከምኡ እውን እዛ ናይ ደወል ምልክት ንኽእዋ እሞ ኣብ መወዳእታ ሓደሽቲ ቪድዮታት ኣፕሎድ ክገብር ከለኹ ናባኻትኩም ምእንታን ክበጽኹም ኣብ ናይ ትማሊ ዝነበረ ቪድዮ ዘለዉ ሃነጽቲ ዝበሃሉ ርእይቶታት ብጣዕሚ ብጣዕሚ ደስ ዝብሉ ከኣ ኣዝየ ኣዝየ እየ ፈትየዮም መብዛሕትኦም ማለት እዩ። ናይ ልቢ ቅርጽን ጊፍት ብጊፍት ኢኹም ጌርኩማ ዘለኹም ብጣዕሚ ብጣዕሚ እየ ደስ ዝብለኒ ማለት እዩ። ስለዚ ኣነ ሓደ ሓደ ግዘ እቲ ቻነል ሲ ኣንታ ክንደይ ትሓምቕ ሰብ ኢኻ ኣፍካ መሊእኻ ፕሬዚዳንት ከኣ ትብል ኢለ እሂ እንታይ ክብሎ ደሊኻ? ኣታ ግደፉ እባ። ክብሪ ንዝግብኦ ክብሪ፣ ግብሪ ንዝግብኦ ግብሪ ግዴታ እዩ። ሳልዩት ኢልና ኢና ንቕጽል። ኣብ ናይ ሎማዓንቲ ቪድዮ ሓንቲ ወግዒ ኣላትና ካብ ዝገርመኩም ማለት እዩ። ሓንቲ ንእስቲ እንድያ፣ ጓል 7 ዓመት እያ ማለት እዩ። 7 ዓመታ እያ። ኣቦኣን ኣዲኣን ብህይወት የለውን። ስለዚ እዛ ቆልዓ ተሸፊና እያ ትኸይድ። ከምዚ ኣብ ክሳዳ ንባዕሉ ከምዚ ስካርፍ ነገር ገለ ጌራ ትኸይድ እሞ እንታይ ኮይንኪ ገለ ኢለ ሓቲያ ክትምልሰለይ ትኽእል። መብዛሕትኡ ግዜ ከምኡ እያ። ግን ተጸጊማ እያ ትኸይድ ክትንቀሳቐስ ከላ ክሪኣ ተለኹ። ብዙሓት ሰባት ክነግሩኒ እንተለዉ ግን እዚ ዝበጽሓ ነገር እውን ንባዕሉ እንተይተረፈ ክትዛረብ ንሰባት ከም ዘይብላ፣ ምኽንያቱ ዋላ ብስእነት ምኽንያት እውን ንምንታይ ከምዚ ዘይገበራ ከይበሃላ እናሓጎኣ ይመስለኒ፣ ክትዛረብ ኣይትደልን። ብክንደይ መከራን፣ ከምኡ እውን ብተኸታታሊ ከይደ ምስ ሓተትክዋ ግን ከምዚ ሙሉእ ሰውነታ ከም ዝቆሰለ እዩ። ምኽንያቱ ከዓ ኣይትፈልጦን እያ ንሳ ማለት እዩ። ህፃን ቆልዓ እያ። ግን ንሰባት ንምንታይ ዘይትዛረቢ ከምዚ ኮይንኪ እንተለኺ እንተኢለያ ፍታሕ ዘለዎ መሲሉ ኣይስምዐንን ወይ ከዓ ሰባት ፀገመይ ሲን ክፈትሑለይ ዝኽእሉ መሲሉ ኣይስምዐንን እያ ኢላ። ንእሽለይ ቆልዓ ካብ ትሪእዋ 7 ዓመታ ማለት እዩ። ስለዚ ሓደ ሰብ እንድሕር ደኣ ናይ ማክያቶ ክሰትያ ሎማዓንቲ ዝሓሰባ ወይ ከዓ ቡና ክሰትያ ዝሓሰባ ወይ ሻሂ 1 ዶላር 2 ዶላር ጠቕመትሉዋ ትኽእል። ምናልባት እዛ ቆልዓ ካልእ መዓልቲ ፍቓደኛ ኣይኮነትን ብቪድዮ ብገለ፣ ግን ሱፐር ቴንክስ ትገዝእዎ ማለት እዩ። ሱፐር ቴንክስ ማለት ሃይላይትድ ዝኾነ ሜሴጅ ኣሎ። ኣብቲ ሜሴጅ ትገዝእዎ ነገር ብምልኡ ብጊፍት መልክዑ እንድሕር ደኣ ዶኔት ጌርኩም ነታ ቆልዓ ክህባ እየ ማለት እዩ ብሽምኩም። ስለዚ ነብሲ ተድሕኑ ኣለኹም፣ ኣነ እውን ጽቡቕ ስራሕ ይሰርሕ ኣለኹ ማለት እዩ። ክንደይ ግዜ ክሓምየሉ እቲ ቻነል። ንቐጽል ናብ ናይ ሎማዓንቲ ሕሜታ። ከዛርቡና ደልዮም እዮም። ተኸበሮ መጠውቐለይ፣ ንዓ ተኸበሮ መጠውቐለይ፣ እሺ። ተኸበሮ መጠውቐለይ፣ ከዛርቡና ደልዮም እዮም። እንዳ ሚካኤል ቤተክርስትያን እንታይ? ደስ ኢልካ ዶ? ዴቭ ሓወይ ተገፊዕኻ እዩ ዝብል ዘሎ። ተገፊዕኻ። መን እያ ገፋዒት እኔቶ? መን እዩ ገፊዑ እስኪ ንስማዕ። ሶላ ሓፍትና ከ ተሓጒስኪ ዶ ብናተይን ብናይ ዲንን? ኣነ ብዙሕ ኣይከታተሎን እየ ዘለኹ ቲክቶክ ዳርጋ ገዲፈ እየ። ግን ሎማዓንቲ ብዙሕ ሰብ ሸር ይብለለይ ነይሩ። እንታይ እየ? ስለዚ እቲ ጉዳይ ከምዚ እዩ። ዲኑን ዴቫን ጽቡቕ የለውን ተባሂሉ ዘውሬ ኣውሪዎ። ሓንካስያ ዘውሬስ ፈረሰኛ ነይመልሶ ስለ ዝኾነ ኸዓ ንሕና ኸዓ ሰሚዕናዮ ማለት እዩ። ኣብ ዓለመ ቲክቶክ ኮይና ማለት እዩ። ደሓር እቲ ጉዳይ ናብ መን ድዮም ሼር ዝገብርዎ ዘለዉ? ጽቡቕ እዩ፣ በለስ ቀኒዑኪ፣ ዕድል ኣለኪ ይብልዋ ኣለዉ። ንመን? ንሰሉ። ሰሉ መን እያ ንዝብል ሰላም ኪዳነ ሽኮሪና። ቅድም ንዳዊት ሃይለ ፈትወካ እየ ዋላ ኣይትበሎ እምበር ከምኡ ዝኣመሰለ ነገራት ገለስ ዝነበሮም ሰባት እዮም። ሕጂ ላቕዋ እዩ ኸዓ እቲ ኣብ መንጎኛ ኮይኑ ኣትዩ ዘሎ። መንጎኛ ኮይኑ ሓንፋሺ፣ እንታይ መንጎኛ ደኣ? ዋና ረባሺ ኮይኑ ዘሎ ኸዓ ላቕዋ እዩ። ሰላም ኪዳነ ኸዓ፣ ምስ ኩለይ መልክዕን ጸባይን ግድፍ ተተብሉ ኣይዝሕሸኩም። ንምንታይ ትተናኸፍዋ ኣለኹም? ንስኻ እውን ንፍቕሪ ሒዘካ እየ ከይትብል። ቀጽል በል። ኣይፈለጥኩን። እሺ። ሓጎስ፣ እንኳዕ ሓጎሰካ ላቕዋ። ሓዘንተኛ ኸዓ ዴቭ ኢልኪ እባ ተዛረቢ። ክሳደይ ንኸረዋ። ዴቭ ጻዕዳ ዴቭ ጻዕዳ ክዳን ተኸዲኑ። ከማ ይብልኒ ዓኻ። ዋይ ሓወይ፣ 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 ሓወይ ኢሉ ሰብኣይሲ። ከምዚ ምስ ኮነ እቲ ዋና ሽግር እንታይ ድዩ? ኣነስ ዘይትብከኒ ደኣ ኣብኪኒ ኢሉ ዝኾነ ሰብኣይ ከዓ እንታይ ድዩ ገይሩ መሲልኩም? ንታሪክ ክኾነና ክንስሕቀሉ ስለ ዘለና ነጋዶ እዮም ነይሮም፣ ተኣኪቦም እዮም ዝኸዱ። ዳሕራይ ከዓ ኣእዱጎም ኣብ ዝኾነ ቦታ ምስ ኣራገፉ ፅዒኖም ምሸት ጠምይዎም ማለት። ሕጂ ምስ ጠመዮም ኣማዕዶ ኣቢሎም እንተረኣዩ ተስካር ኣላ። ኣብዛ ጉዳይ ንዳኽላ ዶ ንእተዋ ንእተዋ ተባሂሎም ዝኾነ ሰብኣይ ከዓ ክኢላ ከምዚ ዓይነት ወሓለ ስለ ዝነበረ ከይዱ ናብዚ ተስካር ማለት። ሕጂ ዝብሎ ጠፊእዎ። መን እየን ሽሞን ኢሉ ግን ኣብ መንገዲ ጠይቑ። እምበይተይ ተሰነ እየን ዝበሃላ ኢሎሞ። እምበይተየ፣ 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 እምበይተይ ተሰነ፣ ንስኽን ዝሞትክን ዓሚ ሰነ ኣነ ዝሰማዕኹ ለማቕነ ኢሉ ኢሉ ማለት እዩ። ደሓር ኮፈል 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 ተባሂሉ ኮፍ ኢሉ ማለት እዩ። እዞም ተበሊዑ ይብላዕ ይስተ ኣሎ እዩ ገሊኡ፣ በቃ ከምኡ ዝበኪ እውን ኣሎ። ናብ ካብ ርሑቕ ዝመፅእ ሓው እዩ መሲልዎም ማለት እዩ። መን ትበሃል ኢሎም መወዳእታ። ቧ ኣታ ንሕና ሕውነትና ክነግረኩም ኣይክእልን ከምዚ ኣያ ኢልዎ። ኣይ ክኸውን ይኽእል እንድዩ። እቲ ናይ ሎሚ ግዜ ከዓ ትፈልጦ ነገር እንታይ ድዩ መሲልካ? ሓውን ሓው ይጥይቕን። ሎሚ እኮ እቲ ሰብ ንእሽትለይ እንዳተጨኻኸነ ኸይዱ ብስሩ ክንፈልጥ ደሊና ኢና ኢሎሞስ። ኣታ ከምዚ ኣያ እታ ሕውነትናስ እዚኣ ኢሎም። ሕውነት ትበሃል የላ፣ ሕውነት ትመስክር እዩ። ሕጂ እሞ ዘይንፋለጥ ኮይና ኮይና ብዙሓት ኣሕዋት ኣለውና። ፈቐዶ በረኻ ዝተረፉ፣ ፈቐዶ ኣብ ርሑቕ ቦታታት ዝርከቡ ሲ ካብኣቶም ከይትኸውን ገለ ኢሎሞስ። ኣይ ኣነስ ንሱ እንዳ ዘብክየኒ ዘሎ ኢሉ ፋሕ ኢሉ በኺዩ ኢሎሞ ማለት እዩ። ኣነስ ኣይትብከኒ ደኣ ዘብክየኒ፣ ኣይትብከ ኣይትብከ ከዓ ይብልዎ እዞም ካልኦት ማለት እዩ። እንደገና ኣይትብከ እንዳ ዘብክየኒ ዘሎ ኢሉ ይበኪ ኢሎሞ ሰብኣይ። ሕጂ ድማ ከምዚ መጋደዲ ላቕዋ ዝገብሮ ዘሎ ዘረባ ንብዙሓት ሰባት እንታይ እዩ ሕጂ ዳዊት በቃ ሓዘን ኮፍ ኢልካ ወይ ሓወይ። ግን እንኳዕ ሓጎስ ሓቂ እንድሕር ኮይኑ። ክንደይ ዳ ክፀብቐልካ እዩ፣ ክንደይ ዳ ክፀብቐሉ እዩ። እስከ የፀብቐሉ እዩ ትብሉ ሓደ ሓደ ፀሓፉ። የፀብቐሉ እዩ ትብሉ ሓደ ሓደ ፀሓፉ። ናይ ኣቦታት ወሲዱ። እዚ ገይ ሰብ እባ በጃኹም ብሎክ ግበሩለይ ንዓይ። ኣድሚ ዘለካ የለኻ ናብዚ ገዛ? ዋይ ኣንታ እዚ ክቡር ሰብኣይ ዳ መዓስ እዩ መፂኡ? ክፅሕፍ ፀኒሑ ድየ ረኣኽዎ። ክቡር በዓል ቤተይ፣ ናይ መፃኢ በዓል ቤተይ፣ ናይ ሎሚ ኣፍቃሪየይ። ኣብ ጎረሮ ክሕርኽርኽ ክብለኪ እየ ዳዊት ሃይለ ድዩ? ከመይ እኒኻ? ደሓና ዲኻ? ደሓና ዲኻ? ኧረ ዴባ። ኩላኹም ዳዊት ኩዊን፣ ዳዊት ኩዊን ፀሓፉ እስከ ኣብዚ ገዛ ኩላኹም ዳዊት ኩዊን ፀሓፉ። ብዕናይ። ዳዊት ኩዊን። እዚ ክቡር ሰብኣይ እስከ ተቐበሉለይ ብእልልታ፣ ብኩዊን እስከ ተቐበሉለይ። ፀሓፉ። ፈውሲ ምሕረት የውርድ ዴቦ። እንታይ ደኣ ተረኺቡ? ኣሜን ኣሜን። ኣነ ኮንኩን ሓሚመ፣ ነዛ ልዕሌኻ ዘላ ኣቦ ወሲድ ሓወይ ሓሚማ ዘላ። ዴቦ ሓሚሙ እንዳ ኣምፂኒ። ንኻ ገሪምኒ እኳ ሽዑ ደኣ ገሪም። ኣሰቢደ ፀኒሐ። ተረዲኻኒ? ተጋጌ እምበር እንኳዕ ናባኻ ኣይምሰደድክዎ ዝኾነ ነገር። ካብዚ ህዝቢ ኣነ ሓንቲ ዝረኸብክዋ ንሳ እያ፣ ንሳ ኸኣ ቢ ስትሮንግ፣ ኣጆኻ ዴቭ፣ ኣብ ጎንኻ ኣለና ይብሉኒ ኣለዉ። ኣብ ጎነይ ዋላ ሓደ ሰብ የለን። ወይነ ወፍር ወይነ ብዘይካ ኣነ ማለት እዩ። እ? ብዘይካ ኣነ። ብዘይካ ንስኻ። ሓደ ሓደ ኸኣ ዌልካም ቱ ሲንግል ይብሉኒ ኣለዉ። ቢ ስትሮንግ ንዓይ ዋላ ሓንቲ ስንቂ ኣይትኾነንን ኣሕዋት። ቢ ስትሮንግ ኣይኮንኩን ኣነ ክምርዖ ንምሸቱ፣ ጓል ሰብ እየ ክምርዖ። እዚኣ ተልካ ምሳይ ኣለኻ። እዚኣ ተልካ ንዘለኣለም። ዋላ ምሳኻ ኸኣ ክበኣስ እየ፣ ምስ ላቋ ካልእ ጉዳይ እንዳባኣሰንስ ምሳኻ ኸኣ ክንበኣስ? ነይን ነይን ጓል ተኸደት ጓል ትመጽእ። ትረዳሃኒ? ገዲድካ ዝመጽእ ፍቕሪ የለን። ባሕ በል ኣታ ወዲ፣ ጓል ተኸደት ጓል ትመጽእ። ተረዳሃኒ? ኣነ በቃ እዚኣ በዲላትና ኢልካ መስተ ትሰቲ ተኾንካ፣ በቃ ኣብ ደረጃ ኣውሪድካ ኣለኻ ማለት እዩ። ኣብ ደረጃ ሰብ ወሪድካ ኣለኻ። ተረዲኻኒ? ጓል ተኸደት ጓል ትመጽእ። ኩልኻ የስ በል። ዝገበርካ ጌርካ ናብዛ ምውቕቲ ሓዳር ይምለሰኒ። ኣነ ባኻ እየ ተስፋይ። በቃ ጎጆ እንታይ ክትገብር? ላም እሳት ወለደት ኢሎምኻ። ከይትልሕሶ ለደደት፣ ከይትገድፎ ተገደደት። በቃ ሓውኻ ምናምን ኮይነ እንታይ ክገብር? እንታይ ይኸውን? እዚ ደኣ እንታይ ደገብር እዩ? ኣነ ዴቦ ፈለማ ንፋስ ምስ ኣተወታ እቲ ሓዳርኩም ሽዓ ኩሉ ግዜ ኣይድቅስን። ወላ ከይተባኣስኩም ዝተባኣስኩም ኮይኑ ይስምዐኒ ነይሩ፣ ከተዓርቕ። ተረዲኻኒ? ባእኹም ቀሲነ ይፈልጥ። ኣሕዋይ ግዜ ደይ መዓረ። ጎጆ ክትፈትወና ዝነበርካ ንዓላ ኣቦ። ያ፣ ወላ ሕጂ ኸ? ወላ ሕጂ ንዕኻ ኣብ ውሽጥኻ እምበር ሓቂ ዘረባ ትፈትወና ኢኻ ነርካ ብመልሓስካ። ይፈትወኩም። ወላ ሕጂ ኸ? ይሓልፈልኩም እምበር። ምላዳ ንዓኻ ይሓልፈልካ። ወየ ትብል ኣለኻ እሞ እንታይ ደኣ እሞ ናህካ ርእይቶ እኮ እዩ ምርዳእ ኣብያትኒ። ኣይትወጻጽዑ ድያ? እወ፣ ትውጽዐካ እያ ንሳ። ንሳ ትውጽዐካ። ንስኻ ወላ ሓንቲ ምስኪን ኢኻ። ተሃርመ እያ ገለ ከኣ በሃል ኣሎ። ሕመይታ እዩ ግን። ይበሃል ኣሎ፣ ይበሃል ኣሎ እዮም ዘጽንዑ ዘለዉ። ውይ፣ ናብራ ቲክቶክ፣ ናብራ ሓዳረ ቲክቶክ። እስኪ ቀጽለ፣ እንታ ግደፍና እንደ፣ ግደፍ እንደ፣ ግደፍ። ግደፍ እንደ ዴቭ። እወ፣ እታ ኣብታ ላይፍ ሓደ መዓልቲ ክሳድካ ሓኒቓትካ ንዓ ደቅሳ ክትብል ግን ጌጋ ከምዚ። ገዲፋትኒ ትፈልጥና ተበቲኻ ኢልካ። ክሳድካ ስሒባትካ ኢሎም እኳ እምበር ክትሃርመካ እኳ ርኢና ኣይንፈልጥን። ሓሰደ ወይ ከጸልሙ እንተዘይኮይነ እምበር። ሓሰደ እያ። ዋ፣ ጓል ክትሃርመኒ ተዓስሩ ኢላታ ምሳይ ሲ ንዓ በጃኻ እታ ካልኣይ ከምዚ ላይፍ ንዓ ዕጸዋ ክትብላ ሕነ ቀቢላካ ቁሩብ ንሳ እያ ከምዚ ተሃርመያ ተፍርሖ ገለ ዶ ዝብል እምበር ወላ ሓንቲ፣ ሰብኣይ እንዲኻ ድየ ፈልጠካ እንድየ በታኽ እንዲኻ ግን ከምኡ ትብል እምበር ወላ ሓንቲ። ጓፉ ኮፍ ኢላ ትሸይን ክትሃርመኒ እሞ ከዓ ሰበይተይ። ዋ፣ ቸት፣ ጓል እንዲ ዚዳ ከቢድ እንዲ ኢልካ እታ ኣብ ላይፍ ሕንቕ ዘበለትካ ንሳ እዮም ክኾን ትተሃርሞ። ኣይትሕንቕ እየ ኢለያ ነረ። ከምኡ ገርኪ ተብል እዮ ገለ ገንበር ሰዓም እዮ ገለ ኢለያ ስሕብ ኣቢላትካ። ንሳ እያ እታ ኩሉ እኮ ዘበለትካ እምበር ካሊእ እኮ ኣይኮነን። ተረዲኻኒ? ክልተ ተርምታት ክሳብ ሕጂ ሕንቕ ስሕብ ኮይነን ኣለዋ። እስኪ ጽቡቕ ሓሳብ እዩ። ኣንታ ዋይ፣ ከምኡ ዝጀመራ ብህጁ ዝነቀዎ ዝብእሳ ይሕድረናን ይበሃል። ከምኡ ተጀሚረን ከዓ ብሓዳር እሞ ከዓ ጎታኻ ከማን ካልእ ይትረፍ። ናብ ክትገይሽ ከለኻ ከዓ ነዚ ወሲድካ ብበረኻ ኢኻ ኣዛውር ኣቢልካ ተረዲኻኒ? ኣብ ላይፍ ክትኣትው ይብልኩምን ተረዲኻኒ? ገሽካ ክትመጽእ ከለኻ ሲ ሰብ ኣይተርኢ። ጽምዋ። ዝተረስሐ ህዝቢ እዚ እንታይ ክገብረልካ እዩ? ኣይትጻረፍ፣ ኣይትጻረፍ፣ ጎጆ ወሳኒ። ግን ንሰብ ኣይተርኢ ትበሃል ጽብቕቲ ዘረባ እንድያ። ንሰብ ደኣ፣ ኣይ፣ ናይ ቲክቶከር መርዓ እሞ እንታይ ደኣ ክረአ ኢልካዮ? እስኪ ቀጽል። ወይ ጎጆ ሓወይ፣ ኣብ ሓደ ሓሳብ ኣለና። ኣነ እዚ ኣይደልያ ኣይነበርኩን፣ ግን እንታይ ኣብ ላይፍ ትኣቱ ተኾንካ ደኣ፣ እቲ ሰብ ደኣ እሞ ንፋስ እንዲ ክእትወልካ፣ ቀና እንዲ፣ ሓሳድ እንዲ፣ ወላ ሓውካ እንዲ ዝሕስደካ። እ? ኣይገርመካን? ይሕስደካ፣ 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 ይሕስደካ። ኣነ እሞ ዘይኮንኩ፣ ኣነስ፣ ብሓልዮት ገለመለ ተዘናጋዕ እንዶ። ፈትዋ ተፍቅራ ተኾንካ ግን፣ በቃ፣ ሰብ ከማን ኣብ ጀርመን ከም ዘለኻ ክፈልጠካ የብሉን። ወላ ወርሒ ግበር፣ ክልተ ወርሒ ግበር፣ ትጽመም። ተረዳኻኒ? ሓደ ሓደ ግዜ ጸሊእናዮ ባው ንብል ኢና፣ ሰሙን ንጠፍአሉ እንዲና። ተረዳኻኒ? ንበይንና ከማን ኣይኮነን ምስ ሰበይትኻ። ክብል እዚኣ ከዓ ልቡ። እሺ፣ ትሩ ኦር ፎልስ ኢሉ ኣብዚ ማለት እዩ። ሰሚዕኺ ፍቕረይ፣ ኣብ ዓለም 7.8 ቢልዮን ሰባት ይነብሩ። ካብዚኦም እተን 5.6 ቢልዮን ኣዋልድ እየን። ኣወዳት ከዓ 2.2 ቢልዮን። ሕጂ እውን ጽቡቕ ጌርኪ ስምዕኒ። በሮቕሮቕ ቅድሚ ምባልኪ፣ ካብዞም 2.2 ቢልዮን ኣወዳት፣ እቶም 1 ቢልዮን ምርዑዋት እዮም። እቶም 130,000 ኣብ ቤት ማእሰርቲ እዮም ዘለዉ። እቶም 70,000 ጽሉላት እዮም። እዚ ማለት ከዓ ንሓዳር ድሉዋት ዝኾኑ 1 ቢልዮን ኣወዳት ጥራይ እዮም። ካብዚኦም እውን እቶም 50 ፐርሰንት ስራሕ የብሎምን። 3 ፐርሰንት ጌይ እዮም። 5 ፐርሰንት ኣቕሽቲ እዮም። 7 ፐርሰንት ኣዝማድኪ እዮም። 35 ፐርሰንት ከዓ ዕድሚኦም ካብ 66 ንላዕሊ እዮም። ስለዚ ሰሚዕኺ ኣለኺ፣ ጥራዕራዕ ምባል ገዲፍኪ ከም ብሌን ዓይንኺ ተኸናኸነኒ። ኮይስ። እዚ ሲ ኣታ ናበይ ኢና ንኸዶ? እንታይ ኢና ንኸዶ? እዚ ብምሉእ ሲ ማለት እዩ ትሑዝ ዝኾነ ስታትስቲክስ ኮይ ኣናሊሲስ ሰሪሑ ሓደ ቆልዓ ኮፍ ኣቢሉ። ሕጂ ኣብቲ ኮሜንት እቶም 25 ድማ ትሕቲ ዕድመ እዮም። እሺ፣ ቀጽል። ናበይ ዝኸደ ለዘሪ? እሺ፣ ያ ሓቁ እዩ፣ ተኸናኸናና በጃኽን ኢሉ ሓደ ሰብ ማለት። እስኪ ተኸናኸንኦ እሞ፣ ተኸናኸንኦ። በጃኺ ኮይስ በልዮ ኢኺ፣ ከምዚ ገይሩ ነፍቃሪቱ ዘረድእ ኣፍቃሪ የለን፣ ዋላ ሕጂ፣ ዋላ ክሳብ ሕጂ ኣብዚ መሬት እዚ ማለት። ድዩ ኣምሊስኩም እኮ ብርእስና። What the fuck? ኤር ጽቡቅ ክትለዓል ከይና ወይ ማንነትካ ሓቢእካ ስተ። ዋ። ሰኺርካስ፣ ሰኺርካስ፣ ኣነ ኤርትራዊ እየ፣ ባንዴራ ሒዝካ ገጽኩም ትርሓ ገሳርጥ። ደድ። ጽልእኒ። ዋረ ሰሓት ኣይትኹኑ። ቢያንስ ኤርትራዊ ኢኻ ኢሉ ከኽብረካ ተኾይኑ ንኸኽብረካ ሓደ ምኽንያት ሃበኒ። በቃ ጽርይ በል፣ ከምቶም ጽሩያት ኤርትራውያን ኣለዉ፣ ምስ ስነ ስርዓት ሒዞም መጺኦም፣ ስነ ስርዓት ገይሮም፣ ተሓጺቦም፣ ጸርዮም፣ ክዳኖም ቀይሮም፣ ሰቦም ኣኽቢሮም፣ ሪስፔክት ገይሮም፣ ክዘናግዑ ድዮም ገለ ገይሮም ዝወጹ ሰባት ምሽ ኣለዉ። ከምኦም ኩን። ንዖም ሕጂ ፒውር ኤርትራውያን እዮም፣ ከኽብሮም መዓት እየ። ዛትስ ዋይ ኸዓ ኤርትራውያን ኢለ ዘይጻረፍ ኣነ፣ ምኽንያቱ ስነ ስርዓት ዘለዎም ሰባት ስለ ዘለዉ። ተዘይኮይኑስ ባንዴራ ተኸዲንካስ ምስቲ ሒዝካስ ኣነ ሃገራዊ እየ። ንስኻ ተድሕና ሃገር ከመይ ዝበለት በካዕ። ንስኻ ተድሕና ከመይ ዝበለት ሃገር ረሳሕ። ወዲኣትና፣ ወዲኣትና በሉ ሎማዓንቲ። ዓለም ቦሻዕ እምበር፣ ዓለም ቦሻዕ፣ ዓለም ደኣ ኣባኽ እንድያ ደኣ ቦሻዕ ኮይና። ብዝኾነ ናይ ሎማዓንቲ ቪድዮ ዝረኣኹሞ እዩ ዝመስል ነይሩ። ክሳብ መወዳእታ መደብ ተኸታቲልኩሞ። ጉዳይ ዲኑን ጉዳይ ዴቭን እዩ። ኣብ ማእኸል ላቕዋ እዩ። ካሊእ ዓራቕን ሽማግለን። ኣይ፣ ኣነሲ፣ ንዒ ደሓን ጸገም የብሉን በሃላይ። ዘስድዓ ዘሎ መን እዩ? ጉዳይ መን እዩ? ጉዳይ ላቕዋ እዩ። ጉዳይ ብጎጆ ወገን ከዓ ናብ ንቡር ተመለሱ ኣቶም ሰባት ልቢ ግበሩ ዝብል እዩ። ስለዚ እንኳዕ ካብ ዘመነ ፀርፊ ናብ ዘመነ ሽምግልና ኣብፃሕና። ሓዳር ኣብ ቲክቶክ፣ ሓዳር ፍትሕ ኩሉ ኣብ ቲክቶክ ኣሎ። ነዚ ብምሉኡ ማለት እዩ ሰኒድና ሰናዲድና ነሽነሽ ዘይሰምዖ እንተሎ ቀዲምና ክነምፀልኩም ኢና ማለት እዩ። ለዋም ቅነ ክኾነልኩም ኢና ንምነ። ቻው፣ ዳሕና ቀኒዮታ፣ ሰናይ ቅነ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።